በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርሃ ሐምለ 15 ስንክሳር ልሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎት ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝክሪ ናይ ጻድቅ ንዓለም ይዝነብር ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። ሐምለ 15 እንኳን ናብ ዓብይ ሊቀ አፈ በረከት ቅዱስ ኤፍሬም ሰሪያዊ ዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ማር ኤፍሬም ሰሪያዊ ከም ናይ ቤተ ክርስቲያን ትውፊት ቅዱስ ኤፍሬም ዝተወለደ ንጽቢን ኣብ እትበሃል ናይ ሶርያ ግዝኣት ኣብ 2298 ክሳብ 306 ዓመተ ምህረት እዩ። ወለዱ ብክርስቶስ ዘይኣምኑ ዓላውያን ነበሩ። ምንም እኳ ሓደ ምንጭታት ክርስቲያን ነበሩ እንተበለ እዚ ቅዱስ ተወሊዱ ኣብ ዝዓበየሉ ንጽቢን ኣብ እትበሃል ቦታ ጵጵስና ዝተሸመ ድማ ቅዱስ ያዕቆብ ዝበሃል ዓብይ ሰብ ነበረ። ናይ ሰማዕትነት ናይ ሃዋርያነት ናይ ጻድቅነት ናይ ሊቅነት ግብሪ ዘለዎ አቦ እዩ። ስለዚ ቅዱስ ኤፍሬም እዚ አቦ ኩሉ ግዜ ክምህር ከሎ ይሰምዖ ስለዝነበረ ብስብከቱ ተማሪኹ ወዲ መዝሙሩ ንምዃን በቕዐ። ቅዱስ ኤፍሬም ብናይ ቅዱስ ያዕቆብ ኢድ ድሕሪ ምጥማቑ ሙሉእ ናይ ጉብዝንኡ ግዜ ዘሕለፎ ብትምህርቲ እዩ። እቲ ዝገርም መምህሩ ቅዱስ ያዕቆብ ዘንጽቢን ንእመቤትና ቅድስት ድንግል ማርያም ብፍጹም ልቡ ዝፈቱን ፀዊዕዋ ድማ ዘይጸግብን አቦ ስለዝኾነ ንወዱ ንቅዱስ ኤፍሬም ነዚ አጥቢቁ ሚርዎ እዩ። ቅዱስ ኤፍሬም ንክርስትና ክምርምር ከሎ ናይ እመቤትና ቅድስት ድንግል ማርያም ፍቅሪ ክበዝሓሉ ጀመረ። ምክንያቱ ንኣደ ብርሃን ከይፈተኻ ክርስትና የለን፣ ከምኡ ዝፈትዋ የለን፣ ስጋብ ዝበሃል የገልግላን ይግዝኣላን ጀመረ። ከምዚ ሕጂ ናይ ቅድስት ድንግል ማርያም አዴና ምስጋና ብኣንደበት እምበር ብመጽሓፍ ኣይርከብን ነበረ። ንሱ ግን ካብ ወንጌል ሉቃስ ኣብ 6 ወርሕን ንወድስዋ ጸሎተ ማርያምን ንተዓብዮ ኣውፅኡ ኣብ ዕለት ብዕድሚኣ ልክዕ 64 ግዜ የመስግና ነበረ። ብከምዚ ዝበለ ግብሪ ከሎ ኣርዮስ ብምኽሓዱ ንኣርዮስ ንምውጋዝን ስርዓተ ቤተ ክርስቲያን ንምጽጋዕን ኣብ 317 ክሳብ 325 ዓመተ ምህረት 318 ሊቃውንቲ ኣብ ንቅያ ክእከቡ ከለው መምህሩ ንቅዱስ ኤፍሬም ቅዱስ ያዕቆብ ኣብኡ ነበረ። በዚ ምክንያት ቅዱስ ኤፍሬም ካብቶም ሊቃውንቲ ትምህርትን በረኸትን ረኺቡ እዩ። ካብ ጉባኤ መልሲ ኣብ መንገዲ ከሎ ብራእይ ናይ ብርሃን ምሰሶ ወይ ከዓ ዓንዲ እዩ ርእዩ ጎይታይ እንታይ እዩ እዚ ኢሉ ሓተቶ። እዚ ድማ ዓብይ ቅዱስ ባስልዮስ እዩ በሎ። ንሱ ድማ ንመምህሩ ንቅዱስ ያዕቆብ ተፋኒዎ ናብ ቅዱስ ባስልዮስ ወይ ከዓ ቂሳርያ ወረደ እሞ ተራኺቦም ድማ ብሓደ ለይቲ ቋንቋ ተገሊጽሎም ከዕልሉ ሓደሩ። ኣብቲ ቦታ ብዙሕ ተኣምራት ተገብረ። ቅዱስ ኤፍሬም ካብ ዓብይ ባስልዮስ ድሕሪ ምምሃሩ ሃገረ ስብከት ተዋሂብዎ ክምህር ጀመረ። ስለዚ ኩሉ ግዜ ጸሎቱ እዚ ነበረ። እመቤቴ ማርያም ሆይ ምስጋናኺ ከም ናይ ሰማይ ከዋክብቲ ከም ባሕሪ ሑፃ በዚሑለይ፣ ከም እንጀራ ተመጊበዮ፣ ከም ማይ እውን ሰትየዮ፣ ከም ልብሲ እውን ተኸዲነዮ ተጎናጺፈዮስ እንዳበለ ይምነ ነበረ። እንተዝጓነጸፎስ እንዳበለ ይምነ ነበረ። ኣፍጣኒ ተረዲኤት ፈጻሚተ ፍቓድ ኣደ ብርሃን ኩሉ ድማ ብግሃር ተገሊጹ ናይ ልቡ ፍቓድ ፈጸመትሉ። ሎሚ ጸጋ በረኸት እንረኽበላ ውዳሴ ማርያም ደረሰላ ከሎ ድማ ንሳ ኣላፍ መላእክትን ጻድቃን ሰማዕታትን ኣኽእትላ ወሪዳ ኣብ ቅድሚኡ ተቐሚጣ ክኸውን ከሎ ንሱ ድማ ብሓፂር ተዓጢቑ ኣብ ቅድሚኣ ቆይሙ ብመንፈስ ቅዱስ እውን ተቓንዩ እዩ። ውዳሴ ኣብ 7 መዓልቲ ድሕሪ ምድራሱ ብብርሃን መስቀል ባሪኻቶ ሊቀ ሊቃውንቲ እውን ንኽኸውን ምስጢር ገሊጻትሉ ዓረገት። ድሕሪዚ ኣብ ምስጢር ባሕሪ ሓንቢሱ 14,000 ድርሰታት ደረሰላ። ሎሚ ኣብ ውሽጢ ሶርያ እንሰምዖ ዜማ ድማ ዝደረሶ እዚ ቅዱስ እዩ።
ከምኡውን ሓንቲ መዓልቲ ናይ ምስጢር ማዕበል ስለ ዘጨነቆ ኣሃዝ እግዚኦ መዋግደ ጸጋከ ኢሉ ጸለየ። ናይ ጸጋኻ ማዕበል ሓዘለይ ማለት እዩ። ቅዱስ ኤፍሬም ሶርያዊ ኣብ መጨረሻ ህይወቱ ተኽሊት ኣብ እትበሃል ሃገር ኤጲስቆጶስ ኮይኑ ተሾመ። ብምቁር ስብከቱ ንብዙሓት ካብ ዘይምእማን መሊስዎም እዩ። ናይ ምእመናን ህይወት እውን ኣመቂሩ እዩ። ንመናፍቃንን ንኣርዮሳውያንን ግን ዘይደፍእዎ ግድግዳ ኮይኑዎም ነበረ። ኣብ ዘመኑ ድማ ብዙሕ ተጋድሎ ኣፍረየ፣ ተኣምራት እውን ሰርሐ። ካብ ዝውለድ ኣብ 67 ዓመቱ ኣብ 373 ዓመተ ምህረት ዓሪፉ ተቐብረ። ኣሜን። በረኸቱ ይሕደረና። እዚ ቅዱስ ንሶርያ ጥራሕ ዘይኮነ ንእመቤትና ንእንፈቱ ናይ ዓለም ክርስትና ኩልና ሞገስና ኮይኑ እዩ። ስለዚ ድማ ከምዚ እንዳበልና ንጽውዖ። ቅዱስ ኤፍሬም፣ ማር ኤፍሬም፣ ኣፈ በረከት ኤፍሬም፣ ሊቀ ሊቃውንት ኤፍሬም፣ ጥዑመ ልሳን ኤፍሬም፣ ኣበ ምእመናን ኤፍሬም፣ ርቱዕ ሃይማኖት ኤፍሬም ናበልና ኣባኻ ንስኻ ኢኻ እናበልና ንጸውዖ። ጽንዕቲ በድንግልና ስርጉት በቅድስና እመቤትና ቅርቅኒ ቅዱስ ኤፍሬም ዝሃበቶ ጸጋኡን ክብሩን ኣእምሮኡን ልቦናኡን ኣብ ልብና ተሕድረልና። ኣሜን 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 ኣሜን። ኣርኬ ድማ ከምዚ ይብል። ሰላም ለኤፍሬም ከመ ርግብ ተመሲሎ መንፈስ ቅዱስ ዘርእየ ለርእሰ ባስልዮስ ዘይጸልሎ ውሂዘ ድርሳናት ብዙ ሰበለ ልቡ ሃየሎ ኣሃ ዘምንየ መዋግደ ጸጋ ከኩሎ ለእግዚአብሔር አምላክ እንዘይብል ሰአሎ። በረኸት ቅዱስ ኤፍሬም ሶርያዊ ጣዕመ ፍቕሪ ኣማላድነት ናይ ቅድስተ ቅዱሳን ንጽሕተ ንጹሃን ወላዲተ ኣምላክ ኣዴና ምስኩላትና ይኹን ኣሜን። በረኸት ንቅዱስ ኤፍሬም ከም ዝባረኽ ከተና ዓናውን ከምኡ ጌራ ተባረኸና ኣሜን። ጴጥሮስ ወጳውሎስ ከምኡውን በዛ መዓልቲ እዚኣ ብርሃናት ዓለም ጴጥሮስ ወጳውሎስ ይዝከሩ። እዞም ቅዱሳን ናብ ውሽጢ ሶርያ ኣከባቢ ናብ እትርከብ ሓንቲ ሃገር ኣትዮም ነቶም ህዝቢ ምስ ንጉሶም ንጉስ ጰራግሞስ የእሚኖም ኣጠመቕዎም። ነገር ግን ንሶም ክወፁ ከለዉ ሰይጣን ነቲ ንጉስ ኣስሒትዎ ርጉም ሰብ ናብ ምዃን ተመሊሱ ንሃዋርያት ኣሰቐዮም። ስለ ቅዱሳን ግን እቶም ኣፍራስ ሰጊዶም ብናይ ሰብ አንደበት ቅድስናኦም መስከሩ። ኣብ መጨረሽታ ግን ንንጉስ ምስቶም ኣህዛብን ሰራዊትን ኣብ ኣየር ሰቒሎም ንስሓ ሃብዎ። በዚ ተኣምራት ድማ ኩሎም ኣሚኖም ነታ ከተማን ነቶም ህዝብን ድሕነት ተገብረ። ካብ ኣቦታትና ኣበው ሃዋርያት በረኸት ይኽፈለና ኣሜን። ኣርኬ ሰላም እብል ለህሊናክሙ ቅዱስ ዘይሃዘን መንፈስክ ጴጥሮስ ወጳውሎስ ወእጅ እግርኩም ገሰ ጽንዓ ኃይልክሙ ሰቀለ ንጉሰ ወእበይክሙ አስከደ ኣፍራሰ ይብል። በረኻት ናይ ጴጥሮስ ወጳውሎስ ይሕደረና ኣሜን። ሐምለ 15 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ማር ኤፍሬም ሶርያዊ ኣፈ በረከት፣ ብርሃናት ዓለም ቅዱሳን ሃዋርያት ጴጥሮስ ወጳውሎስ፣ ኣባ ሓርዮንና ደቀ መዛሙርቱ ሰማዕታት፣ ኣባ ፍሬሚናጦስ መስተጋድል። ወርሓዊ በዓላት ድማ ቅዱስ ቂርቆስን ኣዲኡ ኢየሉጣን፣ ቅዱስ ሚናስ ማር ሚና ሰማዕት፣ ቅድስቲ እምባ መሪና፣ ቅድስቲ ክርስቲና ኣሜን። በረኻቶም ሕደረና። ለምኑ ክወሃበኩ እዩ፣ ድለዩ ክትረኽቡ ኢኹም፣ ማዕጾ ኣኳሕኩሑ ክረሓወልኩም እዩ። ከመይ ዝለመነ ኩሉ ይቕበል፣ ዝደለየ ይረክብ፣ ማዕጾ ዘኳሕኩሑ ድማ ይረሓወሉ እዩ። ማቴዎስ ምዕራፍ 7 ፍቕዲ 7 ንረኽቦ ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕምብ፣ ሓለዋን ጸሎትን ናይ ቅዱሳን ድማ ይረክብ ኣሜን። ዝወደቐ ዝነጠበ ቃል ኮነ ዜማ ፊደል በኣፈ ቅዱሳን ትጓን መላእክት ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን። በረኸት ቅዱሳንና ምስኩላትና ይኹን ኣሜን ለይኩን።